بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እቲ ኣስተምህሮ ናይ ስያም ጀሚርናዮ ዘለና፣ ንዑ ኢና ንቕጽል ዘለና። ስያም ካብቲ ዓበይቲ ዓንድታት ናይ እስልምና፣ እተን ሓሙሽተ ዓንድታት ናይ እስልምና ሓንቲ ካብኣተን ስያም ምዃና ኣብቲ ዝሓለፈ ገሊጽና። ስያም እቲ ዝዓበየ ነገር ናብ ረቢ ስብሓን ወተዓላ ዘቀራርብ ዓብዪ ዒባዳ እዩ ኢልና እውን ተንቲና ኔርና ማለት እዩ። ሎሚ ስያም ንመን እዩ ዝምልከት? ዓላ መን የጅብ? ንመን እዩ ግዴትኡ ዝኾኖ ክጸውም እንተ ደኣ ኢልካ፣ እንተ ደኣ ዓቕሚ ኣዳም ዝበጽሐ ኮይኑ፣ ምስ ሓንጎሉ ዘሎን እሞ ድማ ክእለት ዘለዎን እንተ ደኣ ኮይኑ፣ ነዚኣቶም ግዴትኦም እዩ ስያም ማለት እዩ። ኣመ ለዚ ላ የስተጢዕ ኣስያም ሊኪበር ኣው መረድ ኣው የምናዑ ምንሁ ማንዕ ሸርዒ ከልሓይድ ወኒፋስ ፈኢነ ልውጁብ ሙስተቂር ላኪነሁ ላ የጁዙ ልልሓይድ ወኑፈሳ ኣን ተሱም። እምበኣረይ ስያም ንኹሉ ዝምልከት ኮይኑ፣ እንትርፍ ብጀካ ካብዚ ግዴታ እዚ ዝመሓሩን ወይ ድማ ስያም ወይ ድማ ንኽበልዑ ዝፍቀዶም መን እዩ እንተ ደኣ ኢልካ፣ ኣብ ዕብየት ዘሎ ሰብ እንተ ደኣ ኮይኑ፣ ዕድሚኡ ደፊኡ ክእለት ዘይብሉ እንተ ደኣ ኮይኑ፣ ወይ ድማ ተኸታታሊ ሕማም እንተ ደኣ ኣለዎ ኮይኑ፣ መድሃኒት ዝወስድን እሞ ድማ ጥዕና ዘይብሉን እንተ ደኣ ኮይኑ፣ እዚ እውን ይፍቀዶ እዩ ከፍጥር ማለት እዩ። ከምኡ እውን ኣብ ዑዝሪ ሸርዒ ደላ ጓል ኣንስተይቲ ኣብ ጽግያት ዘላ፣ ሓይድ ዘለዋ፣ ወኒፋስ፣ ከምኡ ድማኒ ናይ ኣደ ማለት ኣብ ሕርሲ ጸኒሓ ጌና ደማ ዘይጸፈፈላ ዘሎ እንተ ደኣ ኮይና፣ እዚኣቶም እወ እቲ ግዴትኦም ኣብ ርእሲኦም እኮ እንተሃለወ፣ እንተኾነ ግን ካሊእ ግዜ ክቐድይዎ ይኽእሉ እዮም ማለት እዮም። ኢላ ዓብይ ሰብ ኮይኑ ወይ ድማ ሕማም ናቱ ንኽሓዊ ተስፋ ዘይብሉ ተኾይኑ፣ እዚ ኣብ ካሊእ ደረጃ ጽንሕ ኢልና ክንሪኦ ኢና፣ ኢጥዓም ኣለዎ ማለት እዩ። እዘን ከምኡ ድማ እዚ ስያም እዚ ንመን እዩ ግዴታ ዝኾኖ እንተ ደኣ ኢልካ፣ ልልሙስሊም ኣልሙእሚን ማለት እዩ፣ ኣስላማይ ንዝኾነ ማለት እዩ። ሊኣኑ ኣልኢስላም ሸርጡ ሊሲሐት ሰውም። ሓደ ሰብ ጾሙ ኣብ ቅድሚ ረቢ ተቐባልነት ንኽረክብ እንተ ደኣ ኮይኑ፣ ሙስሊም ሙእሚን ክኸውን ኣለዎ ማለት እዩ። ፈላ የሲሑ ምን ካፊሪን ሊፈቅዲ ሸርጥ፣ ቅድመ ኩነት ክማላእ ዘለዎ እስልምና ስለ ዝኾነ፣ እዚ ደየማልእ እንተ ደኣ ኮይኑ፣ ስያም ናቱ ተቐባልነት የብሉን ማለት እዩ። ወሁወ ኣልኢስላም ወልኢማን፣ እስላም ላኢላሃ ኢለላህ ዝበለ ኣብ ኢማን ዘሎ ሰብ እንተ ደኣ ኮይኑ፣ ጾም እንተ ደኣ ጸይሙ፣ ረብል ዓለሚን ይቕበለሉ። ላኢላሃ ኢለላህ ዘይበለ እንተ ደኣ ኮይኑ ግን ተቐባልነት የብሉን ማለት እዩ። ሓደ ካብቲ ቅድመ ኩነት ክማላእ ዘለዎ ናይ ስያም ሁወ ልኢስላም። ወከዛሊክ ሓንጎሉ ስሒቱ ዘሎ ወይ ድማ ልቡ ደጥፈ እንተ ደኣ ኮይኑ፣ እዚ እውን ግዴትኡ ኣይኮነን ንኽጸውም ማለት እዩ። ወላ ዩከለፉ ብሂ፣ ገለገለ ኣለዉ ዘይግደዱ ኣብቲ ኣዋምር ናይ ሸሪዓ፣ ትእዛዛት ናይ ሸሪዓ ድመጸ፣ ሓደ ካብኣቶም መርፉዕ ኣልቀለም እንተ ደኣ ኮይኑ፣ መላኢካ ንኹሉ ድሰርሕ ዝኾነ፣ ንኹሉ ሰብ ኣብ የማንን ኣብ ጸጋምን ኮይኖም እቲ ሰናይ ግብርታቱ ዝምዝግቡሉ፣ እቲ እከይ ተግባራቱ ዝምዝግቡ ኣለዉ ማለት እዮም። ደይምዝገበሎም መን እዩ እንተ ደኣ ኢልካ፣ ምስ ሓንጎሉ ዘየሎ እንተ ደኣ ኮይኑ ማለት እዩ። ስለዚ ቆልዓ እውን ገና ዓቕሚ ኣዳም ደይበጽሐ እውን ግዴትኡ ኣይኮነን ንኽጸውም ማለት እዩ። እንተኾነ ግን ቅድሚ ኣብቲ ናይ ግዴታ ምብጽሑ ክለማመድ ኣለዎ ማለት እዩ። እንተ ደኣ ክእለት ኣለዎ ኮይኑ፣ ብፍላይ ድጻወር እንተ ደኣ ኮይኑ፣ ንኽጸሙ ቆልዑት ከነባራትዖም እዩ ዘለና ማለት እዩ። ገና ኢኹም ዘለኹም፣ ንኣሽቱ ኢኹም ዘለኹም እንዳበልካ ካብ ስያም ክትክልክሎም የብልካን። እንተ ደኣ ክእለት ኣለዎም ኮይኑ ክጸሙ ኣለዎም። ብዙሕ ኣጅሪ ድማ ንስኻ ክትረክብ ኢኻ፣ ምኽንያቱ ዓብዪ ዝኾነ ዒባዳ ተለማምዶም ስለ ዘለኻ ማለት እዩ። እዘን ስያም ዓቕሚ ኣዳም ንድበጽሐ፣ ከምኡ ድማ ምስ ምሉእ ሓንጎሉ ዘሎን መዋንዕ ሸርዕያ ዘይብሉ፣ ዝኽልክል ናይ ሸርዓዊ ነገር ዘይብሉ፣ ከም ጓል ኣንስተይቲ ኣብ ጽግያትን ኣብ ንፋስ ደላን እንተዘይኮይኑ፣ ካልኦት ንኽጸሙ ግዴትኦም እዩ ማለት እዩ። ኣፍጢሮም ኣብ ግዜ ረመዳን ክጸሙ ዘይከኣሉ ቀዳእ ዝግብኦም ኣለዉ። ማለት ካሊእ ግዜ ነተን መዓልታት ዘፍጠሩለን ክቐድየን ክትክአን ኣለዎ ማለት እዩ። ከምቲ ድገለጽናዮ፣ ኣልሓኢድ ወኑፈሳ፣ ኣብ ጽግያት ዘላን ኣብ ሕርሲ ናይ ቆልዓ ምስ ሓረሰት ገና ደማ ደይጸፈፈላ ዘሎ ሰበይቲ እንተ ደኣ ኮይኑ፣ እዚኣተን ያሕሩም ዓለይሂመ ስያም፣ ንኽጾማ እዚኣተን ሓራም እዩ ማለት እዩ። ወላ የሲሑ ሚንሁማ ለው ሳመታ፣ ወላ እንተ ጾማ እውን ተቐባልነት የብሉን፣ በል ሓራም እዩ ንኽትጸውም ማለት እዩ። ኣብ ጽግያት እንተ ደኣ ኣላ ኮይና ክትበልዕን ክትሰትይን እዩ ዘለዋ፣ ሸርዒ ኣፍቂዱላ እዩ። ምኽንያቱ ከምቲ ንሰላት ብጠሃራ ኮይና ንኣትዎ፣ እዛ ስያም እዚኣ ድማኒ ካብዚ መዋንዕ፣ ካብዚ ነገር እዚ ማለት ነጻ ዝኾነት እያ ክትጸውም ዘለዋ ማለት እዩ። ኣልሓምል ወልሙርድዕ፣ ከምኡ ድማኒ ኣብ ጥንሲ ዘላ ወይ ድማ ንቆልዓ ተጥቡ ዘላ እንተ ደኣ ኮይና፣ ኢዛ ኸሽየታ ዓላ ነፍሰይሂማ ፈኢነሁማ ዩፍጢራን፣ እንተ ደኣኒ ኣብ ጥንሲ ስለ ዘላ ጾም እንተ ደኣ ዝጎድኣ ኮይኑ፣ ወይ ድማ ተጥቡ ቆልዓ እንተ ደኣ ኮይና እውን፣ እቲ ጾም ዝጎድኣ እንድሕር ደኣ ኮይኑ፣ ከተፍጥር ይፍቀዳ እዩ ማለት እዩ። ወፊ ዛሊክ፣ ብዛዕባ እዚ እውን ኣብ ሓዲስ ነቢይ ሰለላሁ ዐለይሂ ወሰለም፣ ኢነ ላሃ ጀለ ወዓላ ወደዐ ዓን ልሙሳፊሪ ሸጥር ሰላት ወወደዐ ዓን ልሓሚል ወልሙርዲዕ ኣሰውም ኢሎም። ረበል ዓለሚን ንሙሳፊር ዝኾነ ፍርቂ ሰላት ምሒርዎ እዩ። ብማዕና እተን ኣርባዕተ ረክዓ ዝነበራ ክልተ ክልተ ረክዓ ጥራሕ እዩ ዝሰግድ። ከምኡ ድማኒ ሙርድዕ ዝኾነ ተጥቡ ዝኾነትን ኣብ ጥንሲ ዘላን ድማ ነዚኣተን ድማኒ ንኸፍጥራ ድማ ተፈቒድወን እዩ። ወኣነ ልሓምል ወልሙርድዕ ከልሙሳፍር፣ ኣብ ጥንሲ ዘላን ከምኡ ድማ ተጥቡ ዝኾነት ጓል ኣንስተይትን ድማ ልክዕ ከምዚ ሙሳፍር ከፍጥር ዝፍቀዶ፣ ከምኡ እውን ንዓተን ይፍቀደን እዩ። ናይተን ዘፍጠረአን መዓልታት ድማ ኣብ ካልእ ግዜ ይትከአን ማለት እዩ። ወሊሃዛ ረቡና ዓዘ ወጀል ኣብ ቁርኣን ልከሪም እንታይ ኢሉ? ፈመን ካነ ሚንኩም መሪደን ኣው ዓላ ሰፈሪን ፈዕደቱን ሚን ኣያሚን ኡኸር። ካባኻትኩም ኣብ ሕማም ዘሎ ይኹን ኣብ መገሻ ዘሎ ይኹን፣ እዚኣቶም ፈዕደቱን ሚን ኣያሚን ኡኸር፣ ኣብ ካሊእ ግዜ ይጽምዎ ኢሉ ረብል ዓለሚን ፍቓድ ሂቡ ማለት እዩ። ገያሻይ ኣብ መገሻ ዘሎ ይጽገምን ይሽገርን፣ ኩሉ ነገራት እቲ ዝረኽቦ ዝነበረን ስለ ዘይማልኣሉን ድኻም ስለ ዘለዎን፣ ሸርጢ ናይ እቲ መሳፋ እንተ ደኣ ዘማልአ መገሻ እንተ ደኣ ኮይኑ ንኸፍጥር ይፍቀዶ እዩ ማለት እዩ። እተን ዘፍጠረን መዓልቲ ድማ ካሊእ ግዜ ይትከአን ማለት እዩ። ምስዚኦም ተሓዊሶም ድማ ኣልሓሚል ወልሙርድዕ ድማ እዚኣተን እውን ካሊእ ግዜ ይትከኦ ማለት እየን። መን ኣፍጠረ ሊዑዝር ሸርዒ ሚን ሰፈር፣ እንተ ደኣ ሓደ ሰብ ብመገሻ ሃልይዎ እንተ ደኣ ኣፍጢሩ፣ ኣው ኪበር ወይ ድማ ዕብየት ኣለዎ ኮይኑ ክጸውም ዘይክእል፣ ኣው መረድ ወይ ድማ ሕማም ዘለዎ እንተ ደኣ ኮይኑ፣ ወይ እውን ኣብ ጥንሲ ዘላ ጓል ኣንስተይቲ እንተ ደኣ ኮይና፣ እዚኣቶም ካሊእ ግዜ እዮም ዝትክእዎ። ሓሙሽተ መዓልቲ ድዩ ኣፍጢሩ ነይሩ ብመገሻ፣ እተን ሓሙሽተ መዓልቲ ካሊእ ግዜ ይትክአን። ክንዲ ተን ደፍጠረን፣ ሰሙን ድየን፣ ወላ እውን ወርሒ ክኸውን ይኽእል። ንወርሒ እንተ ደኣ ገይሹ ነይሩ ኮይኑ፣ ኣብ ካሊእ እዋን ድሕሪ ሮመዳን እተን መዓልታት 29 እንተ ደኣ ውዒላ ሮመዳን፣ 29 መዓልቲ ይቐዲ፣ 30 እንተ ደኣ ኮይና ነይራ ሮመዳን ድማ 30 መዓልቲ ይቐዲ ማለት እዩ። ወከዛሊከ ልመሪድ ኣለዚ ላ ዩርጃ ብርኡሁ ዓለይሂ ኣን የቅዲ ኢዛ ቀዲር። እንተ ደኣ ዝሓመመ ሰብ ኣለዚ ዩርጃ ብርኡሁ ተስፋ ዘለዎ እንተ ደኣ ኮይኑ ንኽሓዊ ኣፍጢሩ ኣብ ካሊእ ግዜ ይትክአን ማለት እዩ። እንተ ደኣ ተስፋ ዘይብሉ ኮይኑ ሓካይም ደካትር ኢሎሞ እዚ ሰብ እዚ ኣብ ህይወቱ ሙሉእ እዝን እዝን መድሃኒት ዝወስዶ ኣለዎ ክንድዚ ሰዓታት፣ ስለዚ ክጸውም የብሉን እንተ ደኣ ኢሎም፣ እዚ ሰብ እዚ ከፍጥር ይኽእል እዩ፣ ዕዙር ሸርዒ ኣለዎ። ናይተን ደፍጠረን ድማኒ ኩላ ግዜ ፊድያ የውጽእ ማለት እዩ፣ ንሓደ ምስኪን የብልዕ ማለት እዩ፣ ናይ መዓልታዊ። ን30 መሳኪን ድማኒ ናይ ወርሒ ረመዳን የብልዕ ማለት እዩ። ከመይ ኢሉ የብልዕ እንተ ደኣ ኢልካ፣ ሓደ ፍርቂ ኪሎ ዝኸውን ኢጥዓም ይገብር ማለት እዩ። ወይ ድማኒ ንሓደ ፈቂር ዝኾነ ስኡን ዝኾነ የብልዖን የስትዮን ማለት እዩ። ናይ ሓንቲ መዓልቲ ንሓደ ሰብ ማለት እዩ፣ ንሓደ ምስኪን። ካብቲ ፍሉጥ ዝኾነ ልምዳዊ ዝኾነ መግቦም ናይ ደቂ ሰባት ዝበልዕዎ ኣብቲ ዓዲ ዘለኻዮ ሩዝ ዝበልዑ ተኾይኖም ሩዝ ተብልዕ ማለት እዩ። ወይ እቲ ዝብላዕ መግቢ ንዕኡ ማለት መሳኪን እንዳብላዕካ ትትክኦ ማለት እዩ፣ ወይ ድማ ፊድያ ትገብር ማለት እዩ። وقل مثل هذا في الحامل إذ تقضي والحائض والنفساء تقضيان። ከምኡ ድማ እንተ ደኣ ኣብ ጥንሲ ዘላን ከምቲ ዝበልናዮን ዑዝሪ ሸርዒ ደለዋ እንተ ደኣ ኮይኑ ድማ ናይተን ደፍጠረተን መዓልታት ድማ ብቲ ኣብ ካሊእ ግዜ ድሕሪ ረመዳን ይቀድይዎ ማለት እዮም። وقت القضاء متسع። ረበል ዓለሚን ካብቲ ዘፍኮሰልናን ዘግርሃልናን ሓደ ሰብ እንተ ደኣ ብዑዙር ሸርዒ ብምኽንያት እንተ ደኣ ኣፍጢሩ ንዘን ዘፍጠረን መዓልቲ ኣብ ካሊእ ግዜ ይትከአን። ኣብ ካሊእ ግዜ ይትከአን ክበሃል ከሎ ረመዳን ምስ ተወደአ ብድሕሪኡ ዘሎ ግዜ ነዊሕ ግዜ ስለ ዘሎ፣ ዓመት ምሉእ ስለ ዘሎ፣ ኣብዚ ግዜ እዚ ናይ ግድን ክጸሞ ኣለዎ፣ ረመዳን ከየርከቦ እንከሎ ማለት እዩ። ረመዳን ካልኣይ ረመዳን ከርክበካ ኣይፍቀድን እዩ። ግን ኣብዚ ግዜ እዚ ነዊሕ ዕድል ስለ ዘለካ ኣብ መሪጽካ ኣብቲ ዛሕሊ ዘለዎ ድዩ ኣብቲ ሓጺር ዝኾነሉ መዓልታት ድዩ ርኢኻ ክትጸውም ትኽእል ኢኻ፣ ነተን መዓልታት ትትክአን ማለት እዩ። እዘን እዞም ሸርዓዊ ዝኾነ ምኽንያት ዘለዎም እንተ ደኣ ኮይኖም እተን መዓልታት ከፍጥሩ ወይ ብመገሻ ይኹን ወይ ድማ ብምኽንያት ዑዙር ሸርዒ ዘፍጠረ ሰብ ነዘን መዓልታት እዚኣተን ቆጺሩ ክንድተን ደፍጠረን ትሽዓተ መዓልቲ ተፍጢሩ 10 መዓልቲ ተፍጢሩ ኣብ ካሊእ ግዜ ክትከአን ኣለዎ። ምኽንያቱ ረቡና ዓዘ ወጀል فعدة من أيام أخر ኢሉ ኣብ ካሊእ ግዜ ተክእዎ ኢሉ ራሕማ ናይ ረቢ ስፍሓት ስለ ዘለዎ ረቡና ዓዘ ወጀል ንሓደ ነገር ክእዝዘና ከሎ ግድን ግበርዎ ኣይብለናን እዩ። እንታይ ደኣኒ فاتقوا الله ما استطعتم በታ ክእለትኩም ፈጽምዋ ስለ ንበሃል ረበል ዓለሚን ከምዚ ገይሩ እዚ ዲንና ዘግርሃልናን ዘፍኮሰልናን ናብ ኼር ዝዕድም ከምኡ ድማ ናብ ተቕዋ ዝመርሕ ስያም ስለ ዝሃበና እውን ንረቡና ዓዘ ወጀል ከነመስግኖ ይግብኣና ማለት እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.